ኩም ህዝበ ክርስቲያን ከመይ ቀኒኹም? ጽቡቕ። ሕራይ መጽሓፍ ቅዱስና ከነውጽእ ኢና። ቀዳማይ ቆሮንጦስ ምዕራፍ 6 ጥቕሲ 18ን 19ን ከምዚ ዝብል ንረክብ ኢና። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ኣምላኽ ምዃኑ ናይ ርእስኹም እውን ከም ዘይኮንኩም ኣይትፈልጡን ኢኹም። ኣይትፈልጡን ዲኹም? ስለዚ ብስጋኹም ንኣምላኽ እንታይ ግበርዎ? ኣኽብርዎ ይብለና። ሃሌሉያ። የሱስ ክርስቶስ ጎይታ እዩ። እስከ በዚ ቃል እዚ ንእሽተይ ክንጽሊ ኢና እሞ መንፈስ ኣምላኽ ከም ዝመርሓና ድማ ናብቲ ቃሉ ክንከይድ ኢና። ሃሌሉያ። የስ፣ ሰማያዊ ኣቦና ነመስግነካ ኣለና። መዘምራን እንታይ ክብል እሞ ክብሉ ጸኒሖም ሓቆም እዮም። ማለት ኣምላኽ እንተ ደኣ ተገሊጸልካ ትብሎ የብልካን። ኣሜን። የስ፣ ሰማያዊ ኣቦና ሎሚ ነመስግነካ ኣሎና። ስለ ዝረፍዲ እዚ ልዕል ልዕል ነብለካ ኣሎና። ብመንፈስካ ስለ ትረድኣና ኣምላኸይ ተባረኽ። ብሽም ተፍቅሮ ወድኻ የሱስ ክርስቶስ ካብ መንፈስካ ወጻኢ ቃልካ ኣይግለጸልናን እሞ ከም ዝመጻናዮ ከይንምለስ ስለ ትረድኣና ተባረኽ። ብሽም የሱስ ልዕል በል። ኣሜን። የሱስ ክርስቶስ ጎይታ እዩ። መቸም መንፈሳዊ ዓለም ብሕጊ ዝተጠምረ እዩ። ሕጊ እንዳፍረስካ ወላ ሓንቲ ክትከይድ ኣይትኽእልን ኢኻ። ኣንጻር ሕጊ ምስ እትጓዓዝ እቲ ሕጊ ባዕሉ እንታይ ዝገብረካ? ዝቃወመካ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ንኣብነት ስሕበት ምድሪ ዝበሃል ኣለና ኣብዚ ዓለም፣ ሓቀይ? ስሕበት ምድሪ ንኹልና ካብታ እዋን ንእስነትና ኣትሒዙ ክንከይድ፣ ክንዕንቀፍ፣ ክንወድቕ፣ ንትስእ ማለት እዩ። ስለዚ ከምኡ እናበልና ትሬን እናኾንና ንኸይድ። ካብ ሓምሻይ ደርቢ ክጸድፍ እየ እንተልካ ናትካ ምርጫ እዩ። ሓቀይ? ትድሕን ዲኻ? ትድሕን ዲኻ? ንኣምላኽ ክትሓቶ ዲኻ? ኣይትሓቶን ኢኻ። ስለዚ መንፈሳዊ ዓለም ኮነ ዋላ ዝግኡዛዊ ዓለም ብትሕቲ ሕጊ እዩ ተጠሚሩ ዝኸይድ። ስለዚ እዩ ቀጽሪ ዘፍርስ ተመን ይነኽሶ ዝብለና መጽሓፍ ቅዱስ ማለት እዩ። የሱስ ክርስቶስ ጎይታ እዩ። ስለዚ ኣብዚ ድማ ሕጂ ሓደ ሕጊ ኢና ክንመሃር። እቲ ሕጊ ድማ እንታይ እዩ ዝብለና ዘሎ እንተ ደኣ ኢልኩምኒ፣ ብዋጋ ተዓዲግኩም ኢኹም እሞ ናይ ርእስኹም ኣይኮንኩምን። ኩሉ ዝተዓደገ ናይ መን ኣይኮነን? ናይ ርእሱ ኣይኮነን። የሱስ ክርስቶስ ጎይታ እዩ። ናይ ርእሰይ ኣይኮንኩን እስከ በሉ። ናይ ርእሰይ ኣይኮንኩን። ያ፣ ናይ ርእስና ክንከውን ኣይኮንናን ተዓዲግና። እንተ ደኣ ተዓዲግና ናይቲ ዝዓደገና ኢና። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ብዙሕ እዋን እንተ ደኣ ርኢናዮ ብዓይኒ ሕጊ ተረኣናዮ ተመራጺ ይብል ማለት እዩ። መትከላት እዮም። ስለዚ እዩ ኣብ ዕብራውያን ምዕራፍ 1 ጥቕሲ 3 ክዛረብ ከሎ ንብዘላ ዓለም ብሓይሊ ቃሉ እንታይ ገይርዋ ኣሎ ብለና? ጸይርዋ ኣሎ። ብሓይሊ ቃሉ ማለት ብሕጉ ኣቑሙ ሓንቲ ካብ ሓንቲ እውን ካብ ቦታኣ ከይትእለ እንታይ ንምግባር ማለት እዩ? ሳስተይን ንምግባር ብሓይሊ ቃሉ እዩ ጸይርዋ ዘሎ። ስለዚ ዓለምና ናብ ጸሓይ እንተቐሪባ ወይ ጸሓይ ናብ ዓለምና እንድሕር ቀሪባ ሓደ ሓደጋ ኣሎ ማለት እዩ። ስለዚ ሓይሊ ቃሉ ግን ነዚ ነገር እዚ እንታይ ገይርዎ ኣሎ ማለት እዩ? ኣቑምዎ ኣሎ ወይ ኣጽኒዕዎ ኣሎ። ስለዚ ኣነባብራና እንታይ ይኸውን ማለት እዩ? ሰላም ይኸውን። ሰላም ዝነብር ኣማኒ ድማ እቲ ሕጊ ዝሕሉ እዩ። እቲ ሕጊ ዝሕሉ እንታይ ኢልዎ ቃል ኣምላኽ? ብፁዕ እዩ። ኣሜን ኣሜን ዶ? ስለዚ ግን መብዛሕትኡ ነገራት ክንሪኦ ከለና ብዋጋ ተዓዲግካ እቲ ዋጋኻ ዘይትፈልጦ እንተኾንካ እቲ ቀዳማይ ድኻም እዩ ማለት እዩ። መቸም ሃዋርያ ጳውሎስ ክዛረብ ከሎ ኣብ ሓደ ቤት ገሊኡ ንኽብረት ገሊኡ ኸዓ ንሕስረት ዝኸውን ብዙሕ ዓይነት ኣቑሑ ከም ዘሎ ነጊሩና ኣሎ። ሓቀይ ዶ? ጀበና ካብ ምንታይ ተሰሪሓ? ካብ ጭቃ። ወርቂ ካብ ምንታይ ተሰሪሑ? ከዓ ካብ ወርቂ። ሓቀይ ዶ? ንኽልቲኦም ግን ሓደ ትሪት ኣይንገብሮም ኢና ኣብ ገዛና። ሓቀይ ዶ? ነቲ ክኸብር ዝግብኦ ነኽብሮ ኢና፣ ነቲ ዝሓስር ድማ ብዙሕ ኣይንግደሰሉ ኢና። ደቅና እኮ እንተጎሰስዎ ኣይንዛረቦምን ኢና ማለት እዩ። ስለዚ ክብሪ ናይ ገዛእ ርእሱ ሰብ ክፈልጦ እንድሕር ኮይኑ መጀመርታ ክፈልጦ ዘለዎ እቲ ዝተኸፈለሉ ዋጋ እዩ ክፈልጥ ዘለዎ። ኣሜን ዶ? ኣሜን ዶ? እዚ እንተ ደኣ ተረዲእዎ ኣነባብርኡ ክቕየር እዩ ዝጅምር። ኣነባብርኡ ዘይተቐየረ ክርስትያን እንተ ደኣ ኮይኑ ዝተኸፈለሉ ዋጋ ብዝግባእ እንታይ ኣይገበረን ዘሎ ማለት እዩ? ኣይተረድአን ዘሎ። የሱስ ክርስቶስ ጎይታ እዩ። ጴጥሮስ ኣብ ቀዳማይ መልእኽቱ ምዕራፍ 1 ጥቕሲ 18 ክሳብ 19 ክዛረብ ከሎ ብወርቅን ብሩርን ዘይኮነስ ብኽቡር ደም የሱስ ኢኹም እንታይ ዝኾንኩም ይብለና? የስ፣ ዝደሓንኩም። ስለዚ ዋጋና ደም የሱስ ምዃኑ ኢና ንርኢ ዘለና። ስለምንታይ ግን ደም? ቀዳማይ ሕቶ ንምልሶ፣ ንምንታይ እዩ ደም ተደልዩ? እዚ መንፈሳዊ ሕጊ እዚ እንተዘይተረዲእና ንሕና ኣፕላይ ንገብሮ ኢና። እቲ ዝገርመኩም መንግስቲ ጸልማት ነዚ ነገራት እዚ ብዕቱብ እዮም ዝሕዝዎ። ፈውሲ ዓይነት ከውፅኡለን ደርሆ ይሓርዳ፣ ደም የፍስሱ። ክህብትሙ ደልዮም ቆልዑ ይሓርዱ። How about Christians? እቲ ናይ ደም ሓይሊ እንተ ደኣ ሳስቴን ክገብር ኮይኑ ቁፅሪ ሓደ እንታይ ክኸውን ዘለዎ? ክርድኣና እዩ ክኽእል ዘለዎ። ዋጋና እንተዘይተረዲእናዮ ኣይነድንቖን ኢና፣ እንተዘየድኒቕናዮ ድማኒ እቲ ካብኡ ክንረኽቦ ዝግብኣና ኣይንረኽቦን ኢና። ኣቦታትና ክምስሉ ከለዉ ኣብዩ ዘሎ ወርቂ ዳርጋ ጨርቂ ይብልዎ። ብደም ተዓዲግካ እንክንስኻ ነቲ ደም ኣፕሪሼት ዘይትገብሮ እንድሕር ኮንካ፣ ዕምቆቱን ጥልቀቱን ምህንድስና ናይ ኣምላኽ ንዓና ንምድሓን እንተዘይኣስተውዒልናዮ ክንህሰ ብግዲ እዩ። ስለዚ እዩ ጎይታ የሱስ ተወደቐካ ትጭፍለቕ፣ ተወደቕካዮ ድማ የስ ሕጊ እዩ። የሱስ ክርስቶስ ጎይታ እዩ። ስለዚ ብደም ከም ዝተዓደግና ቃል ኣምላኽ ነጊርና ኣሎ። ክቡር ዋጋ እዩ ተኸፊሉለይ፣ ደም ናይ የሱስ እዩ ዋጋ ምድሓነይ። እስኪ ሓንሳብ ንዘምሮ። ተኸፊሉለይ፣ ደም ናይ የሱስ እዩ ዋጋ ምድሓነይ። ወትሩ ኢና ንዝምሮ። But do we appreciate that? Do we understand that? ንርድኦ ዲና ግን? ወይሲ ስለ ዝበሉና ኢና ክቡር ምዃኑ እቲ ደም ንፈልጥ? ወይሲ ስለ ዝበሉና እዩ ዕምቆት ሓይሊ ናይቲ ደም ንብል ግን ኣይንነብሮን? ከም ውፅኢቱ ድማ እንታይ ኣይንኸውንን? ብምስትውዓል ኣይንመላለስን ማለት እዩ። የሱስ ክርስቶስ ጎይታ እዩ። ስለዚ መንግስቲ ጸልማት ኣብ ነፍሲ ወከፍ ስጉምቶም ፈውሲ ዓይነት ከይኮኖም፣ ፈውሲ ገለ ከይጥመቱ፣ ኣብ ነፍሲ ወከፍ ማኪና ገዚኦም ጤል ይሓርዱላ፣ ገለ ገይሮም ጤል ይሓርዱላ፣ ገዛ ክሰርሑ ደልዮም ኣብ መሰረት ደም ይቐብሩ። They really appreciate እቲ revelation ኣብ ደም ዘለዎም። ኣብ ደም ዘለዎም ርዲት ብጣዕሚ ዓሚቕ እዩ። ነገስታት ናይ ብሉይ ኪዳን እንድሕር ሪኢኹሞም ኣብ ኪናት ክዕወቱ ምስ ዝደልዩ ነደም ሓይሊ ጽቡቕ ገይሮም ዝተገንዘቡ እዮም። እንድሕር ኣብ ካልኣይ ነገስታት ምዕራፍ 3 ኣብ መወዳእታ ጥቕሲ 26 27 ኣቢልና ርኢና፣ እስራኤልን ይሁዳን ኤዶምን ተሻሪኾም ንሞኣብ ክወቕዕዋ ምስ መጹ፣ ሞኣብ ተኸቢባ ብብዙሕ ነገር እቲ ንጉስ ኣብ ዝጭነቐሉ ዝነበረ እዋን ሓንቲ ኣማራጺ ደልዩ መወዳ ሸውዓተ ሰብኡት ሰይፊ ዝመልሑ ኣውፂኡ ብመንገዲ ኤዶም ክትርትሩ ደልዮም፣ ግን ኣይከኣሉን። ምኽንያቱ እስራኤልን ይሁዳን ኪዳን ኣምላኽ ዘለዎም ምዃኖም ስለ ዝፈለጠ። ኣብ መወዳእትኡ ግን ነቲ በኹር ወዱ ንግስነት ክወርስ ዘለዎ ወሲዱ ኣብ ቀጽሪ ከም ዝሓረዶን ደም ምስ ፈሰሰ ኸዓ ቁጥዓ ኣብ ልዕሊ ደቂ እስራኤል ከም ዝተመልሰን ደቂ እስራኤል ከዓ ንድሕሪት ከም ዝተመልሱን ይነግረና። ዋይ፣ እንታይ ዕምቆት ናይቲ ደም? መንግስቲ ጸልማት ክሳዕ ክንዱ እዮም ዘኽብርዎ። ንሕና ግና ከም ኣመንቲ we don't appreciate that። የሱስ ክርስቶስ ጎይታ እዩ። Why the blood? ንምንታይ? ሰይጣን ዝኾነ ነገር ክገብር እንድሕር ደልዩ፣ ኣድቫንስ ክገብሩ ተደኣ ደልዮም፣ ወለቕ ዘለቕ ኣይብሉን እዮም። ኢንስታንት እዮም ናብ መስዋዕቲ ዝኸዱ። How about Christians? If we don't appreciate this, ክርስቲያናዊ ጉዕዞና ምድያብን ምውራድን ክኸውን እዩ ማለት እዩ። ኣብ ዓቐበት ፍሬኖ መሓዝ ክኸውን እዩ። የሱስ ክርስቶስ ጎይታ እዩ። ስለምንታይ እዮም? እንታይ ስለ ዝተረድኦ እዩ እዚ ንጉስ እዚ ንበኹር ወዱ መስዋዕቲ ዝገበረ? ናይቲ ደም ምግላጽ እንተዘየልዩ ኣነባብራና ጥዑይ ክኸውን ኣይክእልን እዩ። ዋጋና ክርዳእና ኣይክእልን እዩ። ዋጋና ምስ ዘይርዳእና ድማ ከምቲ ከንቱ ኣተሓሳስባ ክንሓስብ ክንጅምር ኢና። That's why ሐዋርያ ጳውሎስ ክጽሊ ከሎ ስለ ሰብ ቆሎሴ እንታይ ኢልዎም? ነቲ ዝሓይሽ እንታይ ክትገብሩ? ክትምርምሩ ጽልየልኩም ኣሎ። ሕሱር ኣእምሮ ዝብል ኣሎ ኣብ ሮሜ፣ ሓቀይ ዶ? ንሕሱር ነገር ሕሊፉ እንታይ ገበሮም ይብለና? ሃቦም። ንምንታይ እዩ? They don't appreciate things። ነቲ ካብ ኣምላኽ ዝመጸ እንታይ ይገብርዎን እዮም? ኣየድንቕዎን። We just sing። ስለዚ ስለምንታይ እዩ ሓይሊ ናይቲ ደም ክርድኦ ዘለዎ ክርስትያን እንተ ደኣ ኢልኩምኒ፣ ጉዕዝኡ እንተ ደኣ ከም ሮኬት ክሕምበብ ኮይኑ፣ ተሓዚ ዘይብሉ፣ ብጽድቅን ብቅድስናን ክመላለስ እንድሕር ኮይኑ፣ ብእምንነትን ብትብዓትን ክመላለስ እንድሕር ኮይኑ፣ ናይ ደሙ ሓይሊ እንታይ ክገብር ክኽእል ኣለዎ? ክርዳእ ክኽእል ኣለዎ። ምኽንያቱ ክርስትና ኣብኡ ዝተመስረተ እዩ። እንድሕር መንግስቲ ጸልማት ደም ደም ዝጨኑ ኮይኑ፣ ሓደ ኣማኒ ኸኣ ደም ክርስቶስ ዘይጨኑ እንተ ደኣ ኮይኑ፣ ክርስትያናዊ ጉዕዝኡ ከንቱ እዩ። የሱስ ክርስቶስ ጎይታ እዩ። ስለምንታይ ግን ደም? እስከ ዘለዋውያን ምዕራፍ 17 እስከ ክንከይድ ኢና። ነዚ ክምልሱልና ዝኽእሉ ካልኦት ሕግታት ኣለዉ። ቃል ኣምላኽ ክዛረብ ከሎ ኣብ ሮሜ ምዕራፍ 6 ጥቕሲ 23 ዓስቢ ሓጢኣት እንታይ ይብለና? ሞት እዩ። ሕጊ እዩ። ክቕየር ኣይክእልን እዩ። ሕጊ ክትቅይሮ ኣይትኽእልን ኢኻ። ንሱ እዩ ሳስቴን ገይርዎ ዘሎ። ኩሉ ሻዕ ግን ክርዳኣና ዘለዎ ሕጊ ንዓና ንምድሓን እዩ ዝወሃብ። ስሕበት ምድሪ ክወድቕ ዘይብለይ ካብ ፐላሶ ንዓይ ንድሕነት እምበር ኣምላኽ ድሕነት ኣይኮነን። ተጋጊደ። ከምኡ ድማ ሓጢኣት ምስ ኔቸር ናይ ወዲ ሰብ ባእሲ ስለ ዝኾነ ኣምላኽ ንኸይንሓጥእ እንታይ ገይርና ኣሎ? ኣጠንቂቕና ኣሎ። ጳውሎስ ጥራይ ኣይኮነን ነዚ ሓቂ ዝተዛረቦ። ህዝቅኤል እውን ኣብ ምዕራፍ 18 ጥቕሲ 20 ክዛረብ ከሎ፣ "እታ ሓጢኣት ዝሰርሐት ነፍሲ እንታይ ክትገብር እያ?" ኢልና። ሞት እዩ። It's a law። ሕጊ ኸኣ ማኒፕሌት ክትገብሮ ኣይትኽእልን። ከይትግረሙ፣ ሰይጣን እውን ክዓዪ እንድሕር ኮይኑ ኣብቲ ሕጊ ኣምላኽ ተሰዊሩ እዩ ዝዓዪ። That's why ኣብ ገነት ኤደን ንኣምላኽ ከጉህ እንድሕር ኮይኑ ንኣዳም ነዛ ኣብ ፋይል ናይ ኣምላኽ ስለ ዝፈልጣ እታ እንኮ ክገብራ ዘለዎ እንታይ ክገብሮ ኣለዎ ንኣዳም? ከሕጠኦ ክኽእል ኣለዎ። Even ሰይጣን outside the law has no power። ኣሜን ዶ? ሕጊ ዘይፈልጡ ክርስትያናት ግን እንታይ ይኾኑ እንተ ደኣ ኢልኩምኒ፣ መጋበርያ ናይ ጸልማት ይኾኑ፣ ቪክቲምስ ይኾኑ ማለት እዩ። ኢኳሊ ካብኡ ዘይፍለ ድማ ዕብራውያን ምዕራፍ 9 ጥቕሲ 22፣ ብዘይ ምፍሳስ ደም ግና እንታይ የለን ይብለና? ስርየት የለን። ኢኳሊ። ስለዚ ሓደ ሰብ እንተ ደኣ በዲሉ ስሊኡ ዝፈሰሰ ደም ክህሉ ክኽእል ኣለዎ። ተዘይኮይኑ እቲ ክፈስስ ዘለዎ ካብ መን ክድለ እዩ? ካብኡ ክድለ እዩ፣ ካብቲ ሰብ ማለት እዩ። የሱስ ክርስቶስ ጎይታ እዩ። እስከ ስለምንታይ እዩ ደም? ዘለዋውያን ምዕራፍ 17 ጥቕሲ 11 ብዙሕ ሻዕ ዝደጋገም ቃል እዩ። ነፍሲ ስጋ ኣበይ ኣሎ ብለና? ኣብቲ ደም እዩ። ሃለሉያ። እታ ነፍሲ ዘተዓርቓ መን እዩ? እቲ ደም እዩ እሞ፣ ኣነ ድማ ኣብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብኩኹም ይብለና። Which means ህይወት ናይ ዝኾነ ኣብ ምንታይ ኣሎ ብለና ኣሎ? ኣበይ ኣሎ? ኣበይ ኣሎ? ኣብቲ ደም ኣሎ። ህይወተይ ኣብ ደመይ እዩ ዘሎ። ህይወት ናይ የሱስ ኣብ ደሙ እዩ ዘሎ። ህይወት ናይታ ደርሆ ኣብ ደማ እዩ ዘሎ። ስለዚ ደም ምፍሳስ ማለት ማዕሪኡ ህይወት ምፍሳስ ማለት እዩ። ስለዚ ንየሱስ ክቐትልዎ እንከለዉ፣ ክሰቕልዎ እንከለዉ፣ ምስታ ህይወት እዮም ዝበኣሱ ነይሮም ማለት እዩ። ስለዚኦም ናይ ጸልማት ኣጋንንቲ ወይ ከዓ ናይ ጸልማት ኣሰራርሓ ከከም ዲግሩ ዝሓትዎም። እዚኣ ተደሊኻ ደርሆ ኢኻ ትሕተት፣ እዚኣ ተደሊኻ ጸላም በጊዕ ኢኻ ትሕተት፣ እዚኣ ተደሊኻ ከምዚ ኢኻ ትሕተት። ኣብ መታሕት ስለ ዝዓበኹ ብዙሕ ናይ ከምኡ ስራሕ ርእየ። ንምንታይ ግን መንግስቲ ጸልማት ንደም ዘድንቖ ይግረም እየ። ጀስት ኣምላኽ እውን ካብኡ ብዘይፍለ ማለት እዩ። ሃሌሉያ። ኣለና ዶ? ንእሽተይ ክንጽሊ ኣለና፣ መንፈስ ኣምላኽ ክረዳእና። እዚ ሓይሊ እዚ እንተዘይተረዲእና፣ እዚ ዕምቆት እዚ እንተዘይተረዲእና፣ ንነብሮ ኣነባብራ ፍሉይ ክኸውን ስለ ዝኽእል፣ መንፈስ እግዚኣብሔር ክድግፈኒ ይጽሊ ኣለኹ። ጸጋኻ ንልብና ከተርሕቦ እግዚኣብሔር ንጽሊ። ምግላጽካ ክንቅበል ኣምላኽ ክትረድኣና ንጽሊ። ሃሌሉያ። ንስኻ ዓብዪ ኣምላኽ ኢኻ። ንስኻ ረዳኢ ኣምላኽ ኢኻ። Thank you, Lord Jesus. ኣብቲ ደም ህይወት ምህላው ጥራይ ደይኮነ፣ ህይወት ከኣ ካብ ህይወት ይፈላለ እዩ። እዚ እውን ሓደ ምግላጽ ኣብ መጽሓፍ ቅዱስ ንረኽቦ እዩ። ሃዋርያ ጳውሎስ እንተ ደኣ ሪኢኹም ኣብ ቀዳማይ ቆሮንጦስ ምዕራፍ 15 ጥቕሲ 40 ክዛረብ ከሎ፣ መንፈሳዊ ሰማያዊ ስጋ ኣሎ፣ ምድራዊ ስጋ ድማ ኣሎ። ክብሩ ኸኣ እንታይ ኢልዎ? በበይኑ እዩ። ኣብ መጽሓፍ ቅዱስ ናይ መላእኽቲ ህይወት ኣሎ፣ ናይ እንስሳታት ህይወት ኣሎ፣ ናይ ዓሳታት ህይወት ኣሎ፣ ናይ ሰብ ህይወት ኣሎ። እታ ዘለኣለማዊት ህይወት ዘዌ ናይ ክርስቶስ ከኣ ኣላ። የሱስ ክርስቶስ ጎይታ እዩ። ስለዚ እቲ ትጥለቦ ህይወት ካብ ህይወት ዝፈላለ እንድሕር ኮይኑ፣ እታ ህይወት ክርስቶስ እንታይ ትመስል ክንብል ክንክእል ኣለና። መጀመርታ ዘለኣለማዊት እያ፣ ኣይትፍጠርን እያ። ኣሜን ዶ? ኣይትፍጠርን እያ ንሳ። መጀመርታ ይብላን መወዳእታ ይብላን። የስ፣ ኣብ ብሉይ ኪዳን እንተ ደኣ ርኢናዮ፣ ንሙሴ ሓደ ነገር ተገሊጽሉ። ወዲ ዓመት በጊዕ እንታይ ግበር ኢልዎ? ኤጅ ማተርስ። ንምንታይ ስፐሲፊክ 1 ዓመት ኢሉ? ንምንታይ ካልእ ዘይበለ? እምበኣር ዓመት ዘገድስ እንድሕር ኮይኑ፣ ናይ ክርስቶስ ዓመት ክንደያ? ካብ ዘለኣለም ንዘለኣለም እያ። እምበኣር ከስቲ ወዲ ዓመት ገንሸል ንዓመት ዝወሓሶም እንድሕር ነይሩ፣ ናይ የሱስ ህይወት ዘለኣለማዊት እያ። ንዓኻ ኸኣ ንዘለኣለምካ ክትወሓሰካ ብቕዕቲ እያ። ኤክስፓየር ዴት የብሉን። ሃሌሉያ! ኢየሱስ ክርስቶስ ጎይታ እዩ። ስለዚ እታ ህይወት ኣብ ክርስቶስ ዝነበረት እንታይ ተዳልኩምኒ? ዩኒክ እያ። ካልኻ ከምቲ ኣቦ ብገዛእ ርእሱ ህይወት ዘላቶ፣ ንወዱ ኸኣ ብገዛእ ርእሱ ህይወት ክትህልዎ እንታይ ገበሮ? ሃቦ። እታ ንዓኹምን ንዓይን ዝተሰውአት ህይወት፣ ኢትስ ዩኒክ። ፍልይቲ እያ። ፍልይቲ እያ እስከ በሉ ኣሕዋት። ፍልይቲ እያ። ኢትስ ኖት ኖርማል መስዋእቲ ኣይኮነን ክርስቶስ ተሰዊኡ። ደም ድቤላን ኣባጊዕን ኣይኮነን ስሌና ሓሊፉ። የሱስ ክርስቶስ ጎይታ እዩ። ፍልይቲ እያ እስከ በሉ። Yes, if we don't appreciate that, ሓይሊ ሞት ኣጽኒዑ ክሕዝ ኣይክእልን እዩ። ግብሪ ሃዋርያት ምዕራፍ 2 ጥቕሲ 24 ጴጥሮስ ክዛረብ ከሎ፣ ማእሰር ሞት እንታይ ክገብራ ኣይከኣለን ይብለና? ኣጽኒዑ ክሕዛ ኣይከኣለን። ሞትካ ኣይተረፍካን፣ ሞትካ ኣይተረፍካን፣ ኢየሱስ፣ ኢየሱስ። ብሓንሳብ እስከ። ህያው ኢኻ፣ እወ ህያው ኢኻ፣ ኢየሱስ፣ ህያው ኢኻ። ሃሌሉያ። የስ፣ እታ ህይወት እቲኣ ኢዝሊ ዲስትራክተብል ኣይኮነትን፣ ኢዝሊ ዲስትሮይ ትኸውን ህይወት ኣይኮነትን። ከም ደም ልክዕ ደ ሞመንት ሰይጣን ምስ ሓተአ ህይወቱ እንታይ ኮይና እያ? ዲስትሮይ ኮይና እያ። ህይወት ጎይታ የሱስ ግን ከምኡ ክትከውን ኣይትኽእልን እያ። እታ ንዓኹምን ንዓይን ዝተሰወእት ህይወት ከኣ ፍልይቲ እያ። ሃሌሉያ። ንሳ እንታይ እያ? ሓይሊ ሞት ኣጽኒዑ ክሕዛ ኣይክእልን እዩ። ብዛዕባ እታ ህይወት ተዛሪብና ክንጽብጽቦ ኣይንኽእልን ኢና። ጸጋ ኣምላኽ ይሓተካ። ብዘሎ ምልኣት መለኮት ብስጋ ኣብኡ እንታይ ኮይኑ ኣሎ ብለና? ሓዲሩ። In terms of power እንተመጺና ከማን the Godhead is in that life. ሃሌሉያ። ኣሜን ዶ? Then why are we shaken by the kingdom of darkness? እንታይ ዘፍርሓና ካብ መንግስቲ ጸልማት? If we don't appreciate, if we don't understand the power of the blood of Jesus, of course it will happen. ስለዚ ብዛዕባ እታ ህይወት ብዙሕ ምተዛረብኩ ነይረ። ሓንቲ ነገር ክንሕዝ ዝደሊ ግን እታ ህይወት እንታይ እያ ንብል ኣለና? ፍልይቲ እያ እስከ በሉ። ዘላለማዊት እያ። ማእሰር ሞት ኣጽኒዑ ክሕዝ ኣይክእልን እዩ። ንርእሳ ጥራይ ደይኮነትሲ ንዓና ከማን ምስኡ እንታይ ጌራትና እያ? ኣተንሲኣትና እያ። ስለዚ እዩ ነቲ መዋቲ ስጋኹም እንታይ ክገብሮ ክእል ኢሉ? ከተንስኦ ይኽእል እዩ። ሃሌሉያ። ኣምላኸይ ነመስግነካ ኣሎና። ሎሚ ናይ ቃልካ ሓይሊ ክትገልጽ ንጽሊ ኣሎና። ከም ዝመጻናዮ ከይንምለስ ክትረድኣና ንጽሊ ኣለና። በሉ ኣሕዋት። እቲ ደም ብዘይክኡ ይዛረብ እዩ። እንታይ ይገብር እዩ? ይዛረብ እዩ። ቃኤል ንኣቤል ምስ ቀተሎ፣ ደም ኣቤል ኣብ ኣምላኽ እንታይ ክገብር ከሎ ኢና ንርኢ? ክጠርዕ ከሎ ኢና ንርኢ። ክዛረብ ከሎ ኢና ንርኢ። ምናልባት ብዙሓት መደርቲ ናይ ፖለቲካ፣ ብዙሓት ተዛረብቲ ርኢኹም ትኾኑ ትኽእሉ ኢኹም። ከምዚ ደም ገይሩ ክዛረብ ዝኽእል ግን ኣብቲ መንፈሳዊ ዓለም የለን፣ ነግረኩም ኣሎ። እንታይ እዩ ዝዛረብ ክትብሉኒ እንድሕር ደሊኹም፣ ኣፍ ምልኣት ልቢ እያ ትዛረብ። ልቢ የሱስ ራእይዎ። ነዚ ነገር እዚ ሃዋርያ ዮሃንስ ኣብ ኣፍ ልቢ ጎይታ ደቂሱ ዝውዕል ዝነበረ ጽቡቅ ገይሩ እዩ ዘስተውዕሎ። እግዚኣብሔር እንታይ ኢልዎ? ፍቕሪ እዩ። እሱ ዝዛረቦ ስሌና እንታይ እዩ? ፍቕሪ እዩ። የስ። ጎይታ የሱስ ክዛረብ ከሎ፣ ኣንቲ እቶም ከሰስትኺ ደኣ ኣበይ ኣለዉ? እንድዒ ጎይታ፣ ኣነ እውን ኣይከሰክን እየ። እሱ እዩ ዝዛረብ ሕጂ እውን ትደሙ። ንሱ እያ እታ ዝዛረብ እታ ህይወቱ ኣሕዋተይ። ስለኹምን ስለይን ትዛረቦ ተልይዋ ንሱ እዩ። Praise God. Yes. So eloquent. ብጣዕሚ እዩ ዝዛረብ። ጴጥሮስ እንድሕር ሪኢኹሞ ካብታ ኣብታ ልቡ ዝነበረት እዩ ዝዛረብ ነይሩ። ጎይታይ ኣብዛ ኸረን ንጽናሕ፣ ንዓኻ ንኤልያስ ንሙሴ እንታይ ንግበር? That's his ability. እሰይ ዓቕሙ። እሰይ ዓቕሙ። ደም የሱስ ክዛረብ ከሎ ግን ካብ courts of heaven እዩ ዝዛረብ። Yes. ካብ ቤት ፍርዲ ኣምላኽ እዩ ዝዛረብ። ፍትሒ የውፅእ፣ የናግፍ፣ ይሕሉ፣ የሐድስ። Praise God. ስለዚ ይዛረብ እዩ። ትዛረቦ ኸዓ እንታይ እዩ ተዳኢልኩምኒ? እቲ ብልቡ ዘሎ እዩ። መብዛሕትና ምስ ኣዘራርባና መፀፅቀፅ ክንብል ንደሊ ንኽእል ኢና። Unless ውሽጥና ተዘይተቐይሩ፣ never ብሓንቲ ክንከውን ኣይንኽእልን። እቲ ደም የፅሪ እዩ ኣሕዋተይ። እቲ ደም እንታይ ዓቕሚ ኣለዎ? የፅሪ እዩ። ኣብ ብዙሕ ላቦራቶሪታት ኣትየ ኣለኹ። ኣምላኽ ከቃምሞ ከሎ ነዚ ደም እዚ ግና፣ ማንም ናይ ላቦራቶሪ ክገብሮ ክሳዕ ዘይክእል ገይሩ ይቃሚሞ። ኣብ ብዙሕ ናይ ዩቲብ ገለ እንድሕር ሪኢኹም ቻይናውያን ዝጠቀረ ናይ ሽቓቕ ነገር ከፅርዩ ከለዉ፣ ኬሚካል ክኽዕብሉ ከለዉ ከመይ ተበሪዙ ክኸይድ ከሎ ሪኢኹም ኣለኹም? Exactly. እኳ ደኣ ካብኡ ብዝዓሙቕ ንሓጢኣት ናይ ሰብ እንታይ ናይ ምግባር ቦርቂቑ ናይ ምውፃእን ፒውር ኣብ ቅድሚ ኣምላኽ ድማ ከንፅህ ዝኽእልን ሓይሊ እዩ። ከማኻ ዝበለ ናይ ኬሚስትሪ ይረኣኹን እስከ በልዎ። Yes. የፅሪ እዩ። ስለዚ እዩ ኣብ ቅድሚ ኣምላኽ ኣበርን ነቐፋን ገይሩ ከቕርበና ዝኽእል ዓቕሚ ኣለዎ። ዓቕምና ዘይኮነሲ፣ ዓቕሚ ኣለዎ። ተጣቕዑ ትኽእሉ ንጎይታ? Praise God. ሃሌሉያ። ስለዚ እዩ ካብ ደም ኣቤል ዝሓሸ እንታይ ዝገብር? ዝዛረብ ኢሉ። ምክንያቱ ደም ኣቤል ንሕነ ምፍዳይ እዩ ሓቲቱ። ንዓና ግን እንታይ ንምግባር እዩ ሓቲቱ? ንጽድቅና፣ ንምቕዳስና እዩ ተዛሪቡ ማለት እዩ። ስለዚ ደም የሱስ ይዛረብ እዩ። ደም የሱስ ከዓ እንታይ ይገብር እዩ? የጽሪ እዩ። ኣብ ቀዳማይ ዮሃንስ ምዕራፍ 1 ካብ 7 ክሳብ 9 ከምኡ ኢሉ ኣሎ። ምንም እኳ እንታይ ተገበርና፣ ደም ወዲ የሱስ ክርስቶስ እንታይ ይገብረና እዩ? ካብ ኩሉ ኣበሳና የንጽሃና እዩ። ናይ ምንጻህ ሓይሊ ኣለዎ። ዝነጽሀ ሰብ ከዓ ከሳሲ የብሉን ኣሕዋት። Yes፣ ሓይሊ ሞት እንታይ ኢልዎ? ዎ ሞት ኢልዎ ሃዋርያ ጳውሎስ ክዛረብ ከሎ ኣበይ ኣሎ? ብልሕኻ። ምኽንያቱ ብልሒ ሞት ሓጢኣት እዩ። ሓጢኣት ተዘየልዩ ሞት የለን ኣሕዋት። ስለዚ እንድሕር ከምኡ ገይሩ ዘቑቑ ኣንጽሂና ከሳሲ የብልና። እምበኣርከስ ነቶም ብክርስቶስ የሱስ ዘለዉ እንታይ የብሎም ኢሉ ቃል ኣምላኽ ክዛረብ ከሎ? ኩነኔ የብሎምን። ኣሜን ዶ? Yes፣ የንጽህ እዩ፣ በቃ የንጽህ እዩ። ነጽሄ እስከ በሉ። Yes፣ ምንም እኮ ሓጢኣትኩም እንታይ ኢሉ ከም ጁሕ ተቐይሐ ከም በረድ ከዓ እንታይ ገብሮ እየ? ክትገብርዎ ኢኹም ድዩ? No. He knows his blood. ደሙ ይፈልጥ እዩ ንሱ። ኣብ ቅድሚ ኣምላኽ ብዘይ ኣበርን ነቐፋን ከቕርበና ብትብዓት ናብ ዝፋን ጸጋ ክንኣቱ እንድሕር ኮይንና፣ ልክዕ ከምቲ መንግስቲ ጸልማት ደም ፊንፊን ድብሉ፣ ደም ዝጎይታ ዝፊንፊን እንተዘይልና ምንም ለውጢ ከነምጽእ ኣይንኽእልን ኢና። Always we have to be conscious of this blood. ኣብ ኣገልግሎትና፣ ኣብ ዕቤትና፣ ኣብ ስራሕና፣ ኣብ ኩሉ ነገር እዚ ነገር እዚ እንታይ ክኸውን ኣለዎ? ምልክትና ክኸውን ኣለዎ። ኣሜን ዶ? Yes። ኣማውታ ከዓ ይሓትት እዩ። ብዛዕባ ደም ክትርዳእ እንድሕር ኮንካ ኣማውታ ይሓትት እዩ። ሰብ ድዩ ቀቲልዎ ዋላ ባዕሉ እዩ ሞይቱ ብደም ኢኻ ትፈልጦ። ሰብ ባዕሉ ንርእሱ ከጥፍኣ እንድሕር ኮይኑ ወይ ተሓኒቑ እዩ ዘጥፍኣ ወይ ኣብ ቀላይ እዩ ዝጥሕል። ሓቀይ ደ? ዝኾነ ዝፈሰሰ ደም እንድሕር ርኢኻ ግን ሓደ ሰብ እዩ ኣብቲ ነገር ፓርቲሲፔት ገይሩ ደሎ ወይ ከዓ ሓደ ኣካል እዩ። ማለት ቃኤል ምስ ሞተ፣ I mean ኣቤል ምስ ሞተ ቃኤል እንታይ እዩ? ተሓታት እዩ። ምኽንያቱ ኣብ ናቱ ሞት እንታይ ገይሩ እዩ? ፓርቲሲፔት ገይሩ እዩ። ጎይታ የሱስ ምሟቱ ድማ it's an indication፣ ደም ምፍሳሱ ተሓታቲ ኣካል ኣሎ። ብሰለስተ ዝቆመ እዩ። እቲ ዝመውት ዘሎ ኣሎ፣ በጆም ዝሓልፍ ኣለዉ፣ ተኸሳሲ ኸኣ ኣሎ። የሱስ ክርስቶስ ጎይታ እዩ። ኣሜን ዶ? እቲ ተኸሳሲ ኸ መን እዩ? ሰይጣን እዩ። ኣብቶም ኣብቲ ሽዑ ህዝቢ ዝነበሩ ሓዲሩ ነቲ ነገር ኣክቲቬት ዝገበሮ መን እዩ? ሰይጣን እዩ። ልክዕ ቃየል ኣብ ልዕሊኡ እንታይ መጺኡ? ጃጅመንት መጺኡ። ባዕሉ ንርእሱ እንታይ ገይርዋ? ፈሪድዋ ንኣቤል ምስ ቀተሎ። ዝረኸበኒ ዘበለ እንታይ ገብረኒ ኢሉ? ክቐትለኒ ኢሉ። ሰይጣን ማንም ሰብ ዝሓዘ ይመሲልዎ ነይሩ። ከም ዮሃንስ መጥምቕ ክሳዱ ቆሪጹ ዳኣልዮ ይመሲልዎ ነይሩ። ከም በዓል ኢሳያስ ሞጊዙ ድጉሕፎም ይመሲልዎ ነይሩ። ኖ። ኖ። That life is different. ከም ኩሎም ነቢያት ኣይኮነትን። ዲስትሮይ ክትገብራ ኣይትኽእልን ኢኻ። ሒዝዎ ንሲኦል ወሪዱ። ኣብ ሲኦል ከዓ ብግልጺ ይብለና ቃል ኣምላኽ ኣብ ቀዳማይ፣ ኣብ ምዕራፍ 1 ቆሎሴ ጥቕሲ 15። ኣጽዋሮም ገፊፉ እንታይ ገበሮም? ብግልጺ እናፈከረሎም እንታይ ገበሮም? ኣስተሓፈሮም። ኤይ! ሰይጣን ኣይፈለጠን ነይሩ። እዚ ኢንጂነር፣ እዚ ተራ ኢንጂነር ይመሲልዎ፣ እቲ ኣብ ሰማይ ዝነበረ ኢንጂነር። ንሱ ግን ክዛረብ ከሎ ኣብ ቆሎሴ፣ I mean፣ ኤፌሶን ምዕራፍ 1 ጥቕሲ 8 ክሳብ 10 ዘሎ፣ ብዘሎ ኣእምሮኡን ጥበቡን እንታይ ገበሮ? ናባና ኣውሓዞ። I feel like ብዛዕባኹም ክሓስብ ከሎ ኣምላኽሲ ኣብ ቅድሚኡ ዲስትራክት ዝገብሮ ዝነበረ ወረቓቕቲ እሊ እሊ ኣቢሉስ ፎካስ ኦን ዩ። ከመይ ገይረ ከድሕኖም? This engineer is not normal. With precision እዩ ዝዕቅን። ሰይጣን ዘሎ ነገራቱ ምስ ተገፈፈ፣ he was left empty. How can we fear the devil? ኢየሱስ ክርስቶስ ጎይታ እዩ። ፍሉይ ኢንጂነር እዩ። ኣሜን። ኣምላኽ ፍሉይ ኢንጂነር እዩ። ኣሜን ዶ? ፍሉይ መሃንዲስ እዩ። ንናትና ምድሓን ተራ ነገር ኣይኮነን ኣሕዋተይ፣ ወይ ተራ ዕዮ ዝወሰደ ኣይኮነን። ብዘሎ ኣእምሮኡ እንታይ ዝገበረ እዩ? ዝጠለበ እዩ። ብዘሎ ጥበቡ እንታይ ዝገበረ እዩ? ዝጠለበ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ደም እዚ ኸዓ መሳርያ እዩ። ኣብ ራእይ ዮሃንስ ምዕራፍ 12 ጥቕሲ 10 እንታይ ኢሉ ኣሎ? ብደም እቲ ገንሸልን ቃል ምስክርነቶም እንታይ ገበርዎ? ሰዓርዎ። ንዓና ጃስቲፋይ ክገብረና ከሎ ልክዕ ከምቲ ቃል ኣምላኽ ኣብ ዕብራውያን ምዕራፍ 4 ጥቕሲ 12 ኢልዎ ዘሎ፣ ካብ ክልተ ዝኣፉ ሰይፊ ዝበልሕ ኢልዎ ዘሎ፣ which means ንክልተ ዳይሬክሽን ክሃርም ዝኽእል ደም የሱስ ድማ ንዓና ጃስቲፊኬሽን፣ ንሰይጣን ከዓ ኮንደምኔሽን። ሃሌሉያ። የስ። ኢንቮክ ክትገብሮ ከለኻ ንደም የሱስ ንዓኻ ጃስቲፊኬሽን ጥራይ ኣይኮነን ድረኣዮ ሰይጣን። ተሓታቲ ምዃኑ ኸዓ እንታይ ይገብር እዩ? He understands. ይፈልጥ እዩ። That's why ንክርስቲያናት ብዑረት ክወቕዖም ዝደሊ፣ ናይዚ ደም ሓይሊ እዚ ክፈልጥዎ ዘይደሊ። ምኽንያቱ ኣብዚ ሓቂ እዚ እንተ ደኣ ተመስሪቶም ኣንፈቶም ናበይ ምዃኑ ይፈልጥ እዩ። ከምቶም ኣብ ዮኤል ምዕራፍ 2 ዘለዉ ወተሃደራት ምፍጣሮም ዘይተርፍ ምዃኑ ጽቡቕ ገይሩ እንታይ ይገብር እዩ? የስተውዕሎ እዩ። ስለዚ እዩ ነቶም ናቶም ናይ ጸልማት ለይቲ ምስ መዓልቲ ብዛዕባ ደም ዝምህሮም። እኳ ደኣ ከም ደም የሱስ ዘይብሎም እንክንሶም ደም ደርሆ እንዳዓውልን ክሓርዱ ዝተፈላለየ ነገራት ለይቲ ምስ መዓልቲ ይውዕሉ። ክርስትያናት ከ ይበኽዩ። ክንበኪ ኮንና እንተጸዊዕና ኣሕዋተይ። ናይ ጸልማት ሓይሊ ኢንስታንት እዩ በጊዕ ዝጎስስ። How about you? ኣምላኽ ኣይትርእን ዲኻ? እንተ ኾ ዳሕልፎ ደለኹ ኣይትርእን። ኖ። ኖ። ምኽንያቱ ኣምላኽ ሕጊ ኣፍሪሱ እንታይ ኣይገብረካን እዩ? ይመጸካን እዩ። Everything is sustained by law. ብትግህቲ ዝዓዪ ክበልዕ ብግዲ እዩ። ደቂስካ ትልምን እንድሕር ኮንካ ወላ ሓንቲ ክትኮን ኣይትኽእልን ኢኻ። ምኽንያቱ ሕጊ ተፍርስ ኣለኻ። መጽሓፍ ቅዱስ ባይ ዘ ወይ ትግሃት እምበር ትህኪት ኣይምህረናን እዩ። ኣሜን ዶ? ስለዚ ከም ክርስትያናት ተጊህና እቲ ብዛዕባና ዝተባህለ ክንፈልጦ ይግባኣና እዩ። ኣሜን ዶ? የስ፣ ሃሌሉያ። ናይቲ ደም ሓይሊ መወዳእታ የብሉን። ስለዚ ልክዕ ብዛዕባ ዳንኤል እንድሕር ተላዒሉ፣ ዳንኤል ከኣ ብዛዕባ ደም የሱስ ትምክሕቲ እንተ ደኣ ኣለዎ፣ it's a testimony ንሰይጣን ማለት እዩ፣ ምስክርነት እዩ። ይፈልጦ እዩ ኸኣ እቲ ጉዳይ። ልክዕ ከምዚ ሕጂ ዘጋጥም ዘሎ እዩ ኣብ ቅድሚኡ ደም የሱስ ፉሕፉሕ ዝብሎ። He knows my price. He knows me what it costs me. ዋጋ ይፈልጦ እዩ እስከ በሉ። ዋጋ ይፈልጦ እዩ። ክንነብዕ ኣይኮናን ተጸዊዕና። ኢሚድየትሊ ናይ ደሙ ኣገልግሎት ኣብ ህይወትና ክንጽውዕ ኢና ተጸዊዕና። ኣስተውዕልዎም። ደጊመ ዝዘራረቦ ዘለኹ ናይ ጸልማት መንግስቲ ዝኾነ ነገር እንተ ደኣ ደልዮም እበኺ ትርእይዎም ዲኹም? ኢንስትራክሽን እዮም ደኽብሩ። ደቂ እዛ ዓለም እዚኣ ማዕረ ክንደይ ከም ዝጣበቡ ኢልና ጎይታ የሱስ ሓቀይ። How about us? ኖ፣ ኖ፣ ትፈልጥ ኒኻ ስኻ ኣነ ድሓልፎ ዘለኹ። ኖ፣ ኖ። Are you serious? እቲ ብዛዕባኻ ዝተሰውአ ኸ ትፈልጦ ዲኻ? እቲ ብዛዕባኻ ዝሓለፈ ዋጋ ኸ ትፈልጦ ዲኻ? እንታይ ዓይነት ምህንድስና፣ እንታይ ዓይነት ምቅማም ናይ ኬሚስትሪ ላቦራቶሪ ከም ዝተኻየደ ኣብ ሰማይ ኣይትፈልጥን ኢኻ? እቲ ስለኻ ዝጣበቕ ደም ከ? ንሱ ዝዛረቦ ንየማን፣ ንስኻ ትኸዶ ንጸጋም ድዩ? እቲ ድኹምሲ እንታይ ይበል ኢሉ? ግን ኣታልሉ ድዩ ድብል ዘሎ? ኣይኮነን። ምስቲ ዝተገበረልካ ኢን ኣላይመንት እንታይ ግበር እዩ ዝብለና ዘሎ? ኪድ እዩ ዝብለና ዘሎ። ሃሌሉያ። የሱስ ክርስቶስ ጎይታ እዩ። ሕራይ እምበኣርከስ ሓይሊ ናይቲ ደም ካብ ተረዳኣና፣ ከመይ ጌርና ኢና ኸ ንሕና ካብኡ፣ ካብቲ ሓይሊ እንታይ ንኸውን? ተማቐልቲ ንኸውን። If we don't know this one፣ እዚ እውን ካልኣይ ስቴፕ ክመጽእ ዘለዎ እዩ። ይነጽገ ኣለኹ ደሙ ዲና ክንብል? ይነጽገ ኣለኹ ደሙ፣ ደም ናይ የሱሰይ ደሙ፣ ደም ናይ የሱሰይ ደሙ፣ ይነጽገ ኣለኹ ደሙ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ኢየሱስ ክርስቶስ ጎይታ እዩ። ግን ማይ ኣምጺና ኣይኮናን ክንነጽግ፣ ደም የሱስ ኣምጺና ኣይኮናን ክንነጽግ። ኮንሽስ ናይቲ ደም ኢና ክንከውን ዘለና። ከም ድሮ ከም ዝተነጸገልና ኢና እንታይ ክንከውን ዘለና? ኣክት ክንገብር ዘለና። ጎይታ የሱስ ሲ ኣብ ትንቢት ኢሳያስ ብዛዕባኡ ብዙሕ ትንቢት ተዛሪቡ፣ ንዕኡ ግን መቓልሕ ኣይኮነን ጎይታ የሱስ። ጎይታ የሱስ እንታይ ዝብለና? ምድሪ ምስ መሰየ ድማኒ ወገፈ ምእኻል ክሳዕ ዝኣብዮም ኣጋንንቲ ዝሓደርዎም ብዙሓት እንታይ ገበሩሉ? ኣምጽኡሉ። He came to take action። ኣጋንንቲ ዝነበሮም እንታይ ገበረ? ኣውጽኦም። ሕማም ዝነበሮም ከኣ ንኹሎም እንታይ ገበሮም? ኣሕወዮም። እዚ ድማ ይብል እቲ ጸሓፋይ ሽዑ፣ እቲ ብነቢ ኢሳያስ ዝተባህለ መታን እንታይ ክኸውን እዩ? ጎይታ የሱስ መታን ክፍጸም ኣይብልን እዩ። He just ፍጽምና ጥራይ ድገብር። ሶ ከም ክርስትያናት ድማኒ ናይቲ ደሙ ሓይሊ እንተ ደኣ ኮንሽስ ኮይንና ትኺልና ናብ ዕዮና ክንኣቱ እዩ ዝግባኣና እምበር ናይ ዘረባ ኣይኮነን። ካብ ሰዓርቲ በሊጸ ምባል ደይኮነ ክትስዕር ምውጻእ እዩ። የስ። ርእሲ እምበር ጭራ ኣይኮንካ እንተ ኢልካ ክትምራሕ ውጻእ እምበር፣ ክትመርሕ ውጻእ እምበር ምድጋም ኣየድልየካን እዩ ዘረባ። ደቂ እስራኤል ንፈለግ ዮርዳኖስ ክሰግርዎ እንከለዉ፣ ነቲ ታቦት ሒዞም እግሮም ኣበይ ኣትዩ? ክቑረጽ ኣይተጸበይዎን። That's a life of faith። ናይ እምነት ህይወት ከኣ ንሱ እዩ። ሃለሉያ። ሃዋርያ ጳውሎስ ነዚ ነገር እዚ ስለ ዝተረድኦ እዩ ክዛረብ ከሎ፣ ከምቲ ንሱ ከምኡ ድማ እንታይ ኢሉ? ንሕና ኢና። መቓልሕ ኣይኮናን። ኮንፌሽን ንቆልዑት ክርስትያናት ግደፍሎም። ኣብ ዓራትካ ደቂስካ ምዝራብ ለውጢ ኣየምጽእን እዩ። እንተ ደኣ ንሱ ብኣካል ተሰዊኡ ኮይኑ፣ ንስኻ ኸኣ ብኣካል ክትዓዪ ተስእ። መብዛሕትኡ ናይ ፓፓጋሎ ላይፍ እንነብረሉ እንተዘየብቂዑ፣ ናብ ግብራውያን ክርስትያናት እንተዘይኬድና ክንሽገር ኢና። ናይ ዕብራውያን ጸሓፊ ካብ ምዕራፍ 12 ጥቕሲ 1 ጀሚሩ ክዛረብ ከሎ፣ ምእንቲ እዚ ድማ ንሕና ብኽንዲ እዚ ዝኣክል ናይ ደበና መሰኻኽር ተኸቢብና እንከለና ምስ በለ፣ ጥቕሲ 3 ኺዱ ኢሉ፣ መታን ነፍሳትኩም ከይደኽማን ከይሕለላንሲ ነቲ ክሳዕ ክንዲ እዚ ዝኣክል እንታይ ዝተዓገሰ? የስ፣ ዝተዓገሰ እንታይ ገብርዎ? ዘክሮ። Be conscious of him። ቀጺሉ ክሳብ 13 ምዕራፍ 5 ጥቕሲ 5ን 6ን ክኸይድ ከሎ ሽዑ እንታይ ይብለና? ንሱ ባዕሉ ይብል፣ ኣይክሓድገካን ዕሽሽ ከኣ ኮቶ ኣይክብለካን እየ ይብል እሞ ይብለና። ንሕና ኸኣ ተቢዕና ይብል ሽዑ ጥቕሲ 6 ኸይዱ። እግዚኣብሔር ምሳይ እዩ፣ ካብ መን ከ ዝፈርሕ? ሰብከ እንታይ ከይገብረኒ? ደጊምዎ ድዩ ነቲ ዝበሎ? ዕሽሽ ኣይክብለንን ኢሉ ድዩ ደጊሙ? ኖ። ዕሽሽ ከም ዘይብሎ ኣምላኽ ምስ ፈለጠ ከይፈርሐ እዩ ከም ሃዋርያ ጳውሎስ ኣብ ቅድሚ ብዙሓት ነገስታት ክወጽእ ጀሚሩ። ምኽንያቱ ሰብ ወላ ሓንቲ ክገብሮ ከም ዘይክእል እንታይ ገይሩ እዩ? ተዓጊሱ እዩ። ብብዙሕ ይሕመ፣ ብብዙሕ ይፈራራሕ፣ ግን ድምብርጽ ኣይብሎን እዩ። ምኽንያቱ ነጊርዎ እዩ ንሱ። ኣይክሓድገካን፣ ዕሽሽ ከኣ ከቶ ኣይክብለካን ስለ ዝበሎ፣ ዝኾነ ካልእ ነገር ኣይጽበን እዩ። ይጠንን ጥራይ ንቕድሚ እዩ። ኣሜን ዶ? ኣሜን ዶ? ይፈልጥ እዩ። ብመን ከም ዝኣመንኩስ እንታይ ኢሉ? ብመን ከም ዝኣመንኩስ እንታይ? ይፈልጥ እየ። ዋላ ሃዋርያ ጳውሎስ ንፊልሞና ክጽሕፈሉ ከሎ፣ ነቲ ብክርስቶስ የሱስ ንዓኹም ዝኾነልኩም እናፈለጥካ እንታይ ግበር? መታን ሕብረት እምነትካ ክትዛረብ ድዩ? ከስልጥ። ነቲ ዝኾነልካ እናፈለጥካ ከተስልጥ ኢኻ ትወጽእ። እስከ በልዎ ነቲ ጥቓኹም ደሎ። ከስልጥ እየ ድወጽእ። ኣሜን? ኣሜን ዶ? ክደግም ኣይኮንኩን ድወጽእ። ከስልጥ እየ ዝወጽእ። የስ፣ ኣሕዋተይ፣ ናይ ፓፓጋሎ ህይወት እንታይ ክንገብሮ ኣለና? ንወጸሉ ኣለና። ከምቲ ጎይታ የሱስ ነቲ ቃል ወሲዱ ንምፍጻሙ ዝመጸ፣ ከምኡ ድማ ንሕና ነቲ ቃል ወሲድና ንምፍጻሙ እምበር ንምድጋሙ ኣይኮናን ንመጽእ ዘለና። እሱ እዩ እቲ ኣፕሊኬሽን ደም ናይ ጎይታ። ነቲ ብክርስቶስ የሱስ ዝኾነልካ ኣሚንካ ከተስልጥ እንታይ ምግባር እዩ? ምውጻእ እዩ። ጳውሎስ ከምኡ እዩ ገይሩ። ጴጥሮስ እውን ከምኡ እዩ ገይሩ። ኩሎም ኣብ መጽሓፍ ቅዱስ ንሪኦም ከምኡ እዮም ገይሮም። ከስልጡ እዮም ወፂኦም። ክዛረቡ ይኮኑን። ኣሜን? ኣሜን ዶ? የስ። ካልኣይ ድማ እስከ ንኺድ፣ ማቴዎስ 26 ጥቕሲ 28 እንታይ ይብለና? ደም ደም ትጨኑ ኣለኹም። ኣሜን ዶ? ኣሜን ዶ? መንግስቲ ጸልማት ኣይቀርበኩምን እዩ። ሃሌሉያ። ወንጌል ማቴዎስ 26 ጥቕሲ 28 ክዛረብ ከሎ፣ 27 28፣ ጽዋእ ኣልዒሉ ኣመስጊኑ ከምዚ እናበለ ሃቦም፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም እንታይ ግበሩ? ፍርቅኹም ድዩ? ኩልኹም ካብዚ እንታይ ግበሩ? ስተዩ። ስለምንታይ? እዚ ናይ ሓድሽ ኪዳን ዝፈስስ ዘሎ ደመይ እዩ። ከም ክርስትያናት ቃል ኣምላኽ ቀጺሉ እንታይ፣ ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ እንታይ እገብርን እየ ይብል? ኣይክሰትን እየ። እስከ ቀዳማይ ቆሮንጦስ ምዕራፍ 11 ጥቕሲ 22 23 ኣቢሉ ይመስለኒ። እትበልዑን፣ ኦኬ፣ ጥቕሲ 24። ኣመስጊኑ፣ ክልቲኤን ምምስሳል ኣለወን፣ ክልቲኦም ከመስግኑ ከለዉ፣ ቆረሰ እሞ ወሲዱ ብልዑ፣ እዚ ምእንታኹም እተዋህበ ስጋ እዩ፣ እዚ ንመዘከርታይ ግበርዎ። ከምኡ ኸኣ ድሕሪ ድራር እታ ጽዋእ ኣልዓለ እሞ፣ እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን፣ it has frequency. How often do you repeat that? ብትሰትይዋ መጠን ንምንታይ ግበርዎ? ንመዘከርታይ ግበርዎ። How often do we take that? ክሳብ ክንደይ ኢና ንወስዶ? ከም ማሕበር፣ ከም ውልቂ፣ are we conscious of that? Every minute, every second. ምኽንያቱ ብትወስዳ መጠን እንታይ ኢኻ ትገብር ዘለኻ? ኢንተርፕሬቴሽን፣ ምስ ኣምላኽ ሓደ ምዃን ኢኻ ትገብሮ ዘለኻ። ከምቲ ኣቦ ኣብ ወዲ፣ ወዲ ኸኣ ኣብ ኣቦ፣ ንሕና ኸኣ ኣብኣቶም ፍጹም ሓደ ክንከውን እንድሕር ኮይንና፣ ነቲ ንመዘከርታ ሓደራ ዝበለልና ኩሉ ሻዕ እንታይ ክንገብሮ ኣለና? ምውሳድ ጥራይ ደይኮነ ኸኣ ኮንሽስ ኮይንና ክንወስዶ ክንክእል ኣለና። ኣብዚ ድራር ጎይታ እናተቖርሰ ምእታው ምውጻእ ኣይኮነን። Be serious. ብዙሓት ስለ ዘየላለይዋ ኢሉ ኣብ ማእኸልኩም እንታይ ኣለዉ? እንተ ደኣ መንፈሳዊ ህይወትካ ይድንዝዝ ኣሎ፣ ተለልዮ ኣለኻ ዶ ስግኡን ደሙን? ስለዚ ሃዋርያ ጳውሎስ ብትወስድዎ መጠን፣ እዚ ኸኣ እንታይ ግበርዎ? ትዝክር ኣለኻ ማለት እዩ። ምናልባት ናይ መንግስቲ ጸልማት ኣባጊዕ ጎጎሲሶም ክኸዱ ክእሉ እዮም ኣብ መሰረታት ክቐብሩ። ንሕና ግን ንጎሶ ገንሸል የብልናን። ሓንሳብን ንሓዋሩን ንምንጻህና ኣብ ቅድሚ ኣቦ ዝተራእየልና ሊቀ ካህን ኣለና። ጥራይ ናቱ ኮንሽስነስ ክህልወና ክእል ኣለዎ። ናቱ ርድኢት ክህልወና ኣለዎ። ናብ ስርሐይ ክወፍር በዚ ርድኢት እዚ ክወፍር ክኽእል ኣለኒ። ምኽንያቱ ሙሴ ኣብ ምዕራፍ 12 ዘጸኣት እንድሕር ርኢኹሞ ነቲ ደም ገንሸል ክሓርዶ ተነጊርዎ። ሓቀይ? ቀዳማይ። እሱ ግን እንታይ ኮይንልና እዩ ንዓና? ተሓሪድልና እዩ። ካልኣይ ኣብቲ ፖስት እንታይ ኢና ንብሎ? ልዳት ክለኽዮ ከዓኒ ተነጊርዎ። ከምዚ ጌርና ኢና ንለኽዮ። ነቲ ቃል ትነብር እንድሕር ኣለኻ፣ እስኻ ዝተለኸይኻ ኢኻ። ኣሜን ዶ? ንስኻ እንታይ ዝኾንካ ኢኻ? ዝተለኸኻ ኢኻ። ደቂ እስራኤል ካብቲ ኢኩዌሽን ናይ ጸልማት እንታይ ገይርዎም? ብደም ናይ ዝገንሸል ገይሩ ኣውፅዎም። ከምኡ ድማ ንዓና ካብ ቅማረ ናይ ሰይጣን በዚ ነገር እዚ ናይ ደም የሱስ ገይሩ እዩ ሓራ ገይርና። ስለዚ ኣብ ቤት ፈርዖን ድስማዕ ኣብ ቤትኩም ኣይስማዕን እዩ። ኣብ ቤት ነፍሲ ወከፍ እስራኤላዊ ድስማዕ ኣብ ቤትኩም ኣይስማዕን እዩ። ስለምንታይ? ኣብ ክንዲ ህይወት ህይወት ስለ ዝኾነት ኣብ ክንዳና ዝሞተት ኣካል ኣላ። ስለይ ዝሞተ ኣሎ እስከ በሉ። ስለይ ዝሞተ ኣሎ እስከ በሉታ። ስለይ ዝሞተ ኣሎ። ሃሌሉያ። ስለና ዝሞተ ኣሎ። ስለዚ ካብቲ ቅማረ ናይ መንግስቲ ጸልማት እንታይ ዝኾንና ኢና? ውድቀት ክዕልኹም ይኽእል እዮም፣ ኣይምልከተኩምን እዩ። እዚ ነገር ኣይሰርሕን እዩ ክብልኹም ይኽእል እዮም፣ ኣይሰርሕን ይባኹም። ምኽንያቱ እቲ ኣብ ደቂ እስራኤል ዝሰርሕ ኣባና፣ ኣይ ሚን ኣብ ደቂ ግብፂ ዝሰርሕ ኣባና ኣይሰርሕን እዩ። ካብቲ ኢኩዌሽን ኣውፂና ኣምላኽ ብደም እቲ ገንሸል ገይሩ ንደቂ እስራኤል ከም ደውፆም፣ ንዓና ከዓ ብደም የሱስ ገይሩ ካብቲ ቅማረ እንታይ ገይርና እዩ? ኣውፂና እዩ። ከምኡ ዝበለ ማትማቲሻን ርእየ ኣይፈልጥን እየ ኣሕዋተይ። ከም ኣምላኽ ዝበለ ናይ ቁፅሪ ክኢላሲ ርእየ ኣይፈልጥን እየ። No one can understand that. That's why እዩ ሰይጣን ንየሱስ ምስ ሓዞ ዝሓዞ ዝመሰሎ። ንሱ ጥራይ ደይኮነ ብዘሎ ፅዋሩ ተገፊፉ ምስ ከደ ግን፣ ኤይ፣ ኢዱ ኣብ ኣፉ ክሳዕ ዘቐምጥ ኮይኑ ማለት እዩ። ስለዚ ብትሰትይዎ መጠን ሓይሊ ናይ ሓድሽ ኪዳን እዩ ኣብ ህይወትና እንታይ ዝኸውን? ዝግለጽ። ኣሜን ዶ? ንሕማምና ወሰዶ እንተኢሉ ሕማም ኣባኻ ክዓየ ይክእልን እዩ። ካብቲ ቅማረ ናይ ሕማም ኣውፂእካ ኣሎ። ካብቲ ቅማረ ናይ ምሕላል ኣውፂእካ ኣሎ። ካብቲ ቅማረ ናይ ስንፍና ኣውፂእካ ኣሎ። ካብቲ ቅማረ ናይ ትህኪት ኣውፂእካ ኣሎ። ሃሌሉያ። የሱስ ክርስቶስ ጎይታ እዩ። ናይ መብዛሕትኦም ክርስትያናት ሽግር ክሪኦ እንከለኹ ማይንድሰቶም እዩ። እዚ ማይንድሰት እዚ የለን። እዚ ተሓሳስባ እዚ የለን። ኣይተሳእለን ኣብ ኣእምሮ። ንሰብ ዝዝውሮ ኸ እንታይ እዩ? ኣተሓሳስቡ እዩ። ሰብሲ እንታይ እዩ ዝብለና? ከም ምንታይ እዩ ዝነብር? ከምቲ ዝሓስቦ እዩ ዝነብር። ወትሩ ናይ እዚ ደም እዚ ርድኢት እንተ ደኣ ኣለዎ፣ ካብ ምንም ነገር ክፈርሕ ኣይክእልን እዩ። ስለምንታይ? ኣብ ክንዲ ንሱ ዝሓለፈ ኣካል ስለ ዘሎ፣ ንሱ እንታይ ክኸውን መታን? ሓራ ክኸውን። ኣሜን ዶ? ሓራ እየ እስከ በሉ። ሓራ እየ። ስለዚ ኣተሓሳስባና ክቕየር ክኽእል ኣለዎ። ኣተሓሳስባና ምስቲ ኣምላኽ ድሪኦ እንታይ ክኸውን ክኽእል ኣለዎ? ክሰማማዕ ክኽእል ኣለዎ። ነቲ ዝተኸፍለልና ዋጋ ብምስትውዓል ከም ኮንቱነት ዘይኮነ ናይዛ ዓለም እዚኣ፣ ከም ዝተፈለና ህዝቢ፣ ከም ዝተቐደስና፣ ንዕኡ እንታይ ዝኾንና ክንከውን ኣለና? ዝተፈለና ክንከውን ክንክእል ኣለና። If 24 hours እንዳ ሻሂ እንድሕር ዝውዕል ኮይነ፣ does it match? ሰማማዕ ድዩ? ሰማማዕ ድዩ? ኣብ ከንቱነት ዝውዕል እንድሕር ኮይነ፣ ከንቱነት ክዛረብ ዝውዕል እንድሕር ኮይነ፣ does it match? Shame on us. He gave us his life, and we were supposed to give him our life. ሓደ ምእንቲ ኩላቶም እንታይ ኮነ? ንሳቶም ከዓ ምእንትኡ እንታይ ክገብሩ ይግብኦም እዩ? ነብሩ ይግብኦም እዩ። ብዋጋ ተዓዲኩም ኢኹም እሞ ናይ ርእስኹም ከንኩም። And that's the price. ብወርቅን ብሩርን ኣይኮነን። ደም የሱስ ኣሕዋተይ ባጤራ እዩ። ኣብቲ መንፈሳዊ ዓለም ክሽምት ይኽእል እዩ። ምናልባት ብገንዘብ ክትገዝኦ ትኽእል ድሩት እዩ። ብወርቅን ብሩርን ክትገዝኦ ትኽእል ድሩት እዩ። ንኣብነት እታ ደም ዛሕዛሕ ዝብላ ዝነበረት ሰበይቲ ኩሉ ገንዘባ ንምንታይ ከም ዝሃበት እዩ ዝነግረና? ንሓኻይም ሂባ እንታይ ከም ዝገበረት? ገንዘባ የናገፋን። እታ ህይወት ምስ ተንከፈታ ግና ክትፍወስ ከላ ርኢና። Which means ገንዘብ ከምፅኦ ዘይከኣለ ኣብ ህይወታ እታ ኣብ ክርስቶስ ዝነበረት ህይወት እንታይ ገይራታ እያ? ኣምፅኣቶ እያ። እዛ ህይወት እዚኣ ክትሽምቶ ዘይትኽእል ነገር የለን ኣሕዋተይ። እዛ ህይወት እዚኣ ክትዕድጎ ዘይትኽእል የለን። ስለዚ እዩ ዝተዓደግኩም ዝብለና። ብዙሕ ባጤራ እዩ ዘሎ ኣብ መንፈሳዊ ዓለም። ኣኽብሮት ንባዕሉ ባጤራ እዩ። ከምዚ ደም እዚ ዝበለ ልዑል ባጤራ ግን የለን። ካብ ናይ ኩሉ ናይ ጸልማት ቅማረ እንታይ ክገብረካ ዝኽእል? ከናግፈካ ዝኽእል። ተዓዲግና ኢና ኣሕዋት። ኣተሓሳስባና ከምዚ ይኹን። ኣሜን። እስኪ ሓፍ ኢልና ክንጽሊ ኢና እናዘመርና። ወሊድካኒ ኢኻ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብደምካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እታ ነፍሰይ ንስምካ ትዕብዮ። ናዕበኹም እስከ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያ እታ ነፍሰይ ንስምካ ትዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ጸውዕዎ ኣሕዋተይ። Call on the blood. ጸውዕዎ። ደም፣ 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 ደም ናይዚ ሓይሊ፣ ደም ናይዚ ገንሸል። ሪታ ሳታላጂያ ራኮሳ ሜፖትሮዶኮሳ ትራላጂያ ራዳስ። ብባህሪኻ ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብደምካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ናብ መስቀል ቀራንዮ፣ ስለዚ እንድያ ነፍሰይ ንስምካ ተዕብዮ። ስለይ ዝወዓልካ ናብ መስቀል ቀራንዮ፣ ስለዚ እንድያ እታ ነፍሰይ ንስምካ ተዕብዮ። ብሓንሳብ እስከ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እታ ስለይ ዝሓለፈት ህይወት ዘላለማዊት እያ እስከ በሉ። እታ ስለይ ዝሓለፈት ህይወት ሓይሊ ሞት ክሕዛ ኣይክእልን እዩ። እታ ስለይ ዝሓለፈት ህይወት ፍልይቲ ህይወት እያ። የስ፣ ሃሌሉያ። ሬካሳቶሎጂያና ማንት ሌሮዶቦ ሳታላጂያ። የስ፣ ኣብ ደምኩም ጸውዕዎ። የስ፣ ኣብ ስጋኹም ጸውዕዎ። የስ፣ ኣብ ነፍስኹም ጸውዕዎ። ሃሌሉያ። ናይ ደም ሓይሊ ካብ ኩሉ ነገር ሓራ ከውጽኣና ይኽእል እዩ። ካብ ሕማምና ክፍውሰና ይኽእል እዩ። ንደቂ እስራኤል ካብ ብዙሕ ነገር ከም ዝሰወሮም ካብ ብዙሕ ነገር ክስውረና እዩ። ሓንትስ በዚ ነገር እዚ፣ በዚ ምርዳእ እዚ ናብ ኩሉ ንኣትዎ ንወጾ ክንኣቱን ክንወጽእን ይግብኣና እዩ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ናብ መስቀል ቀራንዮ፣ ነዚ እንድያ እታ ነፍሰይ ንስምካ ተዕብዮ። ስለይ ዝወዓልካ ናብ መስቀል ቀራንዮ፣ ነዚ እንድያ እታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እስከ ስርሑ እተሰርሐ ተልዩ። ፈጸመልካ፣ ተፈጸመ። ሓደ ኸይጎደለ ተፈጸመልካ፣ ተፈጸመ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሃሌሉያ። ክብሪ ንኣምላኽ ይኹን። ክብሪ እስኪ ምጽኡ ኣምላኽ ይመስገን። ነዚ ዝተበጀወና ጎይታ፣ ሃሌሉያ። ነዚ ሓንሳብን ንሓዋሩን ዝተበጀወና ጎይታ። የስ። የስ። ክሕዝዎ ክመጹ ከለዉስ ብጣዕሚ ተገርመኒ ነገር ኣሎ። እቲ ወንጌል ዮሃንስ ገሊጽልና ኣሎ። ንመን ትደልዩ ኣለኹም ኢልዎም። ያ፣ ሰይጣን ከኣ ቻፕተር ድዕጾ፣ ናይ ፈውሲ፣ ናይ ምንጋፍ፣ ናይ ምዉታት ምትንሳእ መዝገብ ዝዕጾ መሲልዎ፣ ንየሱስ ናዝሬታዊ ኢሎሞ። ካልኣይ እውን ደጊሙ ሓቲትዎም፣ ንየሱስ ናዝሬታዊ ኢሎሞ። ክብሪ ንኣምላኽ ይኹን። ኣሜን። ንዓይ ትደልዩ ተኾንኩም፣ እዚኣቶም ይኺዱ፣ ሕደግዎም። ሃሌሉያ! ይኺዱ፣ ዝተሓደግና ህዝቢ ኢና። ክብሪ ንኣምላኽ ይኹን። የስ፣ ዝተበጀና ህዝቢ ኢና። ኣምላኽ ይመስገን። ሓንሳብን ንሓዋርን ዝኸውን ምንጻህ ዝተገብረልና ህዝቢ ኢና። ሓንሳብን ንሓዋርን ዝኣክል መስዋእቲ ምስ ገበረ ኸኣ ይብል። ክብሪ ንሽሙ ይኹን። ደስ ኢልኒ ክሰምዕ ጸኒሐ። ብሩኽ የሱስ፣ ፈቃር የሱስ፣ መሓሪ የሱስ። የስ። የስ። ናይ ብሓቂ ንክርስቶስ ዝፈልጥ እዚ ልቢ እዩ ዘለዎ። ይርሕርሕ፣ ይድንግጽ። ኣሜን። እቲ ኣብ ክርስቶስ የሱስ ዝነበረ ሓሳብ ከኣ ኣባኻትኩም ይሃልኹም ኢለና ኣሎ ናይ እግዚኣብሔር ቃል። ኮንሸስነስ ናይቲ ደም፣ ኮንሸስነስ ናይቲ ካራክተር። ሃሌሉያ። እቲ ደም ፕሮዲስ ዝገበሮ እቲ ካራክተር እዩ። ኣምላኽ ይመስገን። ኣሜን። የስ። ትሓስቦ ከለኻ የሱስ ሲ ኩሉ ምሕረት እዩ፣ ፍቕሪ እዩ። ኣሜን። ዝሐሸ ዝዛረብ ደም ኣቤል፣ ካብ ደም ኣቤል ዝሐሸ ዝዛረብ ደም የሱስ ክርስቶስ ዝሐሸ። ኣሜን። ዝሐሸ እስኪ ንበል። ዝሐሸ፣ ዝሐሸ። ደም ኣቤል ንፍርዲ ጠሪዑ። ደም ኣቤል ንኹነኔ እዩ ጸዊዑ። ደም የሱስ ክርስቶስ ግን ንምሕረት። ኣሜን። ደም የሱስ ክርስቶስ ግን ንፍቕሪ። ደም የሱስ ክርስቶስ ግን ንምሕቋፍ። ክብሪ ንኣምላኽ። ተሓቒፍና ኢና ኣብኡ። የስ፣ ክብሪ ንህቦ ኣለና ነዚ ጎይታ እዚ። ኣባ ነመስግነካ ኣሎና። የሱስ ክርስቶስ ያው ሽም እግዚኣብሔር ብርግጽ ናይ መንፈስካ ህልውና ካብታ ጀምርናላ ምሳና ጸኒሑ እሞ ተመስገን ንብለካ ኣሎና። ስለቲ ዘገልገለና መንፈስካ ተመስገን። መንፈስ ቅዱስ ንዕዮ ንስራሕ እዩ ድመጽእ እሞ እግዚኣብሔር ሎማዓንቲ ኣብ ኣእምሮ ምንጋፍ ስለ ዝገበርካ፣ ኣብ መንፈስ ምንጋፍ ስለ ዝገበርካ፣ ናይ ስጋ ፈውሲ ስለ ዝኾነ ተመስገን እብለካ ኣለኹ። ደም ኣብ ተጸውዓሉ እዋን ምድሓን ኣሎ። ደም ኣብ ተጸውዓሉ ምንጋፍ ኣሎ። ደም ኣብ ተጸውዓሉ ማእሰርቲ ይበታተኽ እዩ። ኣግማድ ረሲኣን ይመናናህ እሞ ሎማዓንቲ ስለ ተመናንሀ ተመስገን እብለካ ኣለኹ። በዚ ኮንሸስነስ እዚ ሓርነት ስለ ዝኾነ ተመስገን እብለካ ኣለኹ። እግዚኣብሔር ዓብዪ ስለ ቃልካ ተመስገን። ስለቲ ቃል ሒዝልና ዝመጸ ባርያ እውን ኣመስግነካ ኣለኹ። የሱስ ክርስቶስ ያው ሽም እመሊስካ እግዚኣብሔር ኣቦ ንልቡ ክትገዝእ፣ መንኩቡ ከተስፍሕ፣ ጠመትኡ እግዚኣብሔር ኣቦ ከተርሕቕ እጽሊ ኣለኹ። ረድኤት ካባኻ እዩ። ሰብ ድኹም እዩ፣ ረድኤት ግን ካባኻ እዩ። ተረዲኡ እሞ መሊስካ ክትረድኦ ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ዓብዪ ኖ ስለ ዝነበረና ናይ ኣምልኾ ግዜ ተመስገን። ስለ ዝጸንሓና ግሩም ዝኾነ እዋን ነመስግነካ ኣሎና። ሕጂ እውን ባርኸካ ኣለና እግዚኣብሔር ኣቦ፣ ክንወፅእ ከለና ኣብ ቅድሜና ስለ ትወፅእ ተመስገን። ምልክት እዚ ደም ስለ ዘሎና ተመስገን። ከለላን ቀፅርን ስለ ዝኾንካና ተመስገን። ብኹሉ ነገርና ብኣኻ ቁፁር እዩ እሞ ተመስገን ንብለካ ኣለና። ናይዚ ደም እዚ ምስዋጥ ክህልወና ከሎ፣ ክስወጠና ከሎ ጎይታ ዝጥሕስ፣ ቀፅሪ ዝዘልል፣ ቀፅሪ ዝሰግር ጸላኢ ስለ ዘየለ ተመስገን። እግዚኣብሔር ኣቦ ኣባኻ ውሕስነት ኣሎና። We have assurance in you። ኣባኻ መጻኢና ውሕስ እዩ። ስለ ኩሉ ሰናይካ ተመስገን። ብክርስቶስ ኢየሱስ ያው ሽም ኣሜን። ብሩኻት ኢኹም። ብሰላም ኪዱ። ተባረኹ።